فلامي تحس بربنا جرنا زلنا نقص مرب زوارة كاميرا كتكونة كبران تحتتلتنا أبناء لمي زوارة كاميرانا بزعبة كمبيوترات مسرحية قريبات نازلة قاعدتنا أريمي مانا بحفشة سفالي سرحات تكنولوجي كاب جزينا بجزي هيوتنا كنكير ويرما لوت كنجبر يحجزنا لو سرحات دما بقل الزبالة بسفالي مجدو كنسرحن كنعين أخيلهمنا لو زان لمي تقريبا زلا مرب بعر بزعبة حانتي كمبيوترات مسرحية كوينا artificial intelligence تتقيمة دمتي نابت صحف التغير مسارحيتها انتايز مثل سراحان انتايز مثل سراحان بحبار نكتاتلو ناب أريا ميمانة كسكركمي عالم بتحطو زلا معبالتات ودسب معالتاوي نطفتاتو بزتقلل منجدي نخجبر أخيل ويركب أب نفس وكف معالت دما حدث رخبتات كدهسسون وتم زنبرو دما كمعبولين يرأيو artificial intelligence ويدما سبز سرحو بالحلنا النقلتو حد أكال تكنولوجيو مس ناي ماشينر سراح تأساسيرو كقلت كله دما بالحي نايسب عم مسرح سرعات كمبيوتر ويدما ماشينا وعمامات كوعل كلهيو حدا ماشين بزتوهبو وهلو الحابريتا مسرت اب تمرتي كوعل زتفلالي سراح كسرح اب عالمنا زولو قنقوتات ببقوانو كرداء نقرات بقبوء تغنزيبو وسانيتات كوسدن زقاطمو بدهوتات كفتحن زخئلي دما استفلالي بسب كعيو يوزقبو نطفتات دما وحاجز artificial intelligence بصفوف منقدي كتقبرو يخلو اب استفلالي تكالات كم حكمنا ومداي اب موقعزيا اب تمرتاوي معلاتات اب موزيك اندر فتاتن اب ممكات عالماو وعي اب فاينانساو سرحات كمون اب هنصان فابريكاو سرحاتن كالئن كገልግል ዝኽእል ድንቅ ብቕዓት ዘለዎ ድማ እዩ ኣብ ቅልጣፈ ስራሕ ኣድማዕነት ስራሕ ኣፍራይነት ብዓይነትን ብዝሕን ውፅኢታዊ ኮይኑ ድማ ንረኽቦ ኤርትራውያን መንእሰያትን ኣብዚ ናይ ምዕባለ ጉዕዞ ቦትኦም ኣብ ምሕሓዝዮም ዝርከቡ ጻዕሮም ዓብ ውፅኢቱ ድማ በብግዚኡ ዝረአ ኮይኑሎ ሓንቲ ኣብነት ከነቕርበልኩም ድምፂ ናይ ቋንቋ ትግርኛ ብቐጥታ ናብ ጽሕፈት ክትቀይር እትኽእል ሶፍትዌር ብተማሃሮ ኮሌጅ ማይነፍሒ ዓውዲ ኮምፒውተር ምህንድስና ዝተሰርሐት ሶፍትዌር እያ እዞም ተማሃሮ ከም መዛዘሚ ትምህርቶም ዘቕረብዋ መጽናዕታዊት ፕሮጀክት ድማያ እዛ ሶፍትዌር ንዝተዋህባ ድምፂ ብኡንብኡ ወይ ኣብ ውሽጢ ካልኢት ናብ ጽሑፍ ቀይራ እትቐርብ መሳርሒ እያ ምንጭ ድምፂ ካብ ዝዛረብ ዘሎ ሰብ ክኸውን ይኽእል ከምኡውን ኣብ ዝተፈላለዩ ቪድዮታት ተመሊኦም ዝጸንሑ ድምፅታት نا زقربنا سرح كوينو زلما بزعات ناي تقرنا سبيش كابشنين مالتي ناي تقرنا كم نفولتو بواحدي ناي تقرنا داتا لنا مالتي نزي انهانس المقوار توصلت ما نت ناي سبيش انالوج ناب ديجيتال بمقوار ناب تكست قير استفالي وغناتنا لما نحاجز نخون بالنسبه حسب تاكيمنا سريحنا مالتي تي سرح بارتفيشال انتليجنس بيزد يو تسريحهم ناي سبيتش دما ناب تكست نغير لنا تقرنا يخاب في اللاي مالتي تسريح مالتي اذا حيزنا متينا زلنا اذا ريمنا زلنا سرح قال بقال مالتي كاب قالنا بقلم مالتي بزبل ارست مالتي كاب دمصس كميركانا بديجيتال صفه لوط مالتي حجي حد استقرب اوديو وي دما دمصي استاكبل مالتي حجي خمن فولتو دمصي انالوج داتا انديو كميغرنا ناب 0 and 1 ناب ديجيتال نمصو مالتي هجي artificial intelligence قال بقال كترجم كله سب صراحة بالحم مالتي هجي artificial intelligence ترجم كهو كله ودما حنت ماشين سنة خمي جيركا after level ناي human ويد ما سب بتحساس وانا يسب خمي جيركا تسرحها مالتي هجي كم نفولتو ود سب قالات ويد ما تقرنيا سمع كله بتداغاغام مالتي كم بنشتو كله يمهر نتلامده قالات كساود ربعات الناصري يغلغلي خير مالتي هجي اسرار حنا يزا artificial intelligence دما كوم مالتي لك مالتي اوديو تاكيب له مالتي داتا اكيمنا لنا كاب سفالي سبات مالتي قصينا دما اب تግርኛ ዘሎ مالتي اب تግርኛ حجي كساب كبابي 280 قالات تጠቂምنا سرحنا زلنا لزيم قالات حجي ووردس نغبرنا مالتي نتا ماشين ترين نغبرنا مالتي جي اب ترينين انا معبلت تخيد كاب غزينا بغزي نا معبلت تخيد مالتي قديم زبرخي قدمي كلتا عامتنا حسبنا نرنا ز بروجكت ابتي حسبناتنا سبيش تو سبيش ويد ما زربا ناب زربا تزارب كاس كم لسالك زخل
ኢና ሓሲብና ነርና ብትግርኛ ማለት እዩ ልክዕ ከምዚ ሲሪ ወይ ኣሌክሳ ዝበሃላ ናይ ደገ ተሰሪሑ ዘሎ ማለት እዩ ሕጂ ነዚ ሓሳብ ሓሲብና ነርና ግን በቲ ሕፅረት ናይ ግዜ ኣብ ናይ 5 ዓመት ዘጋጥመና ዝነበረ ከም ሪሰርች ፕሮጀክት ክነቕርቦ ይንኽእልና ምክንያቱ ኣዝዩ ገፊሕ ኣርእስቲ እዩ ስፒች ቱ ስፒች ወይ ድማ ዘረባ ናብ ዘረባ ክትቅይር ማለት እዩ ስለዚ ብናይ መምሃራና ኣድቫይስ ማለት እዩ ብስፒች ናብ ቴክስት ቅድሞ ስርሖ ደንሽዑት ኔክስት ዘሎ ስቴፕስ ክትቅፅሎ ዝተባሃልና እቲ ቀዳማይ ስቴፕ ማለት እዩ ቃል ናብ ቀለም ኢልና ዘለና ስራሕ ንሱ ኣበጊስናዮ ማለት እዩ ኣብ ፋይናል ናቱ ከዓ በፂሕሎ ማለት እዛ ብቋንቋ ትግርኛ ድምፂ ተቐቢላ ናብ ጽሑፍ እትቕይር ሶፍትዌር ቅድሚ ሕጂ ካብ ተፈቲነን ዝነበራ ተመሳሳሊ ስራሓት ፍሉይነት ኣለዋ ንሱ ድማ ኣብ ትህቦ ልክዕነት እዩ ካብተን ቅድሚ ሕጂ ዝተሰርሓ ተመሳሰልቲ ሶፍትዌራት ኣዝዩ ዝለዓለ ልክዕነት ዘለዋ እዩ ናይ 95 ሚእታዊት ልክዕነት እዚ ማለት ነቲ ዝሰማዓቶ ድምፂ ትግርኛ ብ95 ሚእታዊት ልክዕነት ናብ ጽሑፍ ትቕይሮ ማለት እዩ ሕጂ ታናህናታ ቀንዲ ኣርስታ ካፕሽኒንግ ስፒች ማለት እዩ ሕጂ ካፕሽን ከምብል ኮለና ሓደ ድምፂ ስኒ ካብ ዝተፈላለየ ቦታ ማለት እዩ ድምፂ ሕጂ ኣብ ዝኾነ ቦታ ክህሉ ይኽእል እዩ ማለት እዩ ዳይሬክት ሓደ ሰብ ክዛረብ ይኽእል እዩ ዝተመልአ ኣውዲዮ ሎ ድምፂ ክባሃል ይኽእል እዩ ካብ ቪድዮስ ማለት እዩ ካብ ቪድዮስ ኣምፂኻ ድማ ኣብ ቪድዮ ዝኣተወ ድምፂ ማለት እዩ ካብኡ ኣውፂኻ ድማ ናብ ስፒች ወይ ድማ ናብ ፅሕፈት ክትልውጦ ትኽእል ኢኻ ማለት እዩ ሕጂ ካፕሽን ክትገብር ከለኻ ካብ ዝኾነ ዓይነት ሶርስ ከመየርካ ሓደ ድምፂ ምፂኻ ናብ ዲጂታል ቴክስት ትልውጦ ማለት እዩ ሕጂ ዝተመሳሰለ ስራሓት ካብ ስፒች ቱ ቴክስት ትራንስሌሽን ነይሩ ማለት እዩ ቅድሚ ሕጂ ዝተፈተነ ብዙሕ ትራንስሌሽናት ነይሩ ግን ክሳብ ሕጂ ዓውት ኣይኮነን ማለት እዩ ማለት ኣትሊስት ዓውቶ ዝኸውን ነይሩ ከዓ ምርኣናዮ ነርና ማለት እዩ ሕጂ ታናና ፍሉይነታ ኣብ ሓደ ኣብ ዝኣከምናያ ዳታ ማለት እዩ ክሳብ ሕጂ እቲ ዝለዓለ ዳታ ናይ ትግርኛ ኢና ዝኣከምና ኢና ንሓስብ ማለት እዩ እዚ ማለት ትግርኛ ዳታ ትግርኛ ኣብ UTF 8 ማለት ኢንኮዲንግ ሌተስት ኣብ ድሕሪት ግዜ ስለ ዝኣተወ ብዙሕ ዳታ ኣብ ኢንተርኔት ወላ ዌብሳይታት ክትረከባ ይትኽእልኒ ኢኻ ማለት እዩ ሕጂ ትግርኛ ክትረክብ ተደሊኻ እሞ ከዓኒ ድምፂ ማለት እዩ ሓደ ኣውዲዮ ፎርማት ናይ ትግርኛ ክትረክብ ተደሊኻ ኣብ ኔቲቭ ስፒከርስ ማለት እዩ ኣብዚ ዓድና ዘለዉ ተቐመቲ ናይዚ ዓዲ ማለት እዩ ምክንያቱ ሳቶም ልክዕቲ ላሃጃ ስለ ዘምፅዎ ኣብዚ ዓዲ ኾንካ ጥሪኻ ክትኮ ትኽእል ማለት እዩ ሕጂ እቲ ዳታ ኣብዚ ዓዲ ኮይና ኢና ኣኪብናያ ማለት እዩ ብዝተፈላለዩ ተምሃሮ ክሳብ 250 ዝበፅሑ ተምሃሮ ጌርና ኢና ኣኪብናያ ማለት እዩ ሕጂ ክሳብ 103 ሰዓታት ኣውርስ ጌርና ኢና ትሬን ጌርና ዘለና እቲ ሓደ ቀንዲ ፍሉይነታ ማዕርኽ እዚ ዳታ ሰት ማለት እዩ ዝለዓለ ዳታ ሰት ናይ ትግርኛ ኮንስትራክት ጌርና ኣለና ማለት እዩ ካልኣይ ፍሉይነታ ድማ እቲ ኣኩሬሲ በፂሕና ዘለና ማለት እዩ ክሳብ ሕጂ ኣብ ኣርቲክልስ ፓብሊሽ ኮይኑ ዘሎ ወይ ድማ ኣርቲክ ፓብሊሽ ከማ ከይኮነ ኣብ ኣርቲክልስ ኣብ ዌብሳይታት ገለ ካብ ትሪኦ ገለ ማለት እዩ ዴሞ ወይ ድማ ሳምፕልስ ዝተፈተነ ስፒች ቱ ቴክስት ትራንስሌሽን ኣሎ ማለት እዩ ግን እቲ ዳታ ሴት ኣዝዩ ውሕድ ማለት እዩ ክሳብ 5 ሰዓታት 5 hours ታዝለዓለት ቅድሚ 3-4 ዓመት ናይ ክሳብ 20 ሰዓታት ተገይሩ ዝተፈተነ ነይሩ ማለት እዩ እቲ ኣኩሬሲ ወይ ድማ ልክዕነት ናይቲ ሞዴል ክትፈትኖ ከለኻ ማዕርኽ እንደ ኣብ ሓንቲ ሰንተንስኒ ማዕርኽ እንደ ቃላት ቁና ኣምፂያ ማዕርኽ እንደ ቃላት ከኣኒ ተጋግያ ማለት እዩ ብፐርሰንቴጅ ማለት እዩ ሕጂ ጌጋ ቃላት ማለት እዩ 10% ጌጋ ቃላት በፂሕና ኣለና ማለት እዩ ክሳብ ሕጂ ሪፖርት ወይ ድማ ተበፂሒ ዘሎ ወርድ ኤረር ሬት ወይ ድማ ቃላት ልክዕነት ናይ ቃላት ድማ ክሳብ 37% ልዕሊን ነይሩ ማለት እዩ ሕጂ ንሕና ክሳብ 10% ኣብፂሕና ኣለና ማለት እዩ እቲ ወርድ ኤረር ሬት ወይ ድማ እቲ ጌጋ ኣብ ሓደ ሙሉእ ሰንተንስ ክትጋግዮ ትኽእል ማለት እዩ እዚ እቲ ፍሉይነታ ማለት እዩ ተወሳኺ ናይቲ ናይ ዳታ ናይቲ ናይ ቃላትን ናይ ድምፅን ኣኪብና ኣዕቢናዮ ዘለና ዝበልናዮ ቁፅሪ እቲ ፍሉይነት ኣብ ምንታይ ድመፅእ እቲ artificial intelligence ዝበሃል ብብዙሕ ዓይነት ኣልጎሪዝምስ ክስራሕ ይከኣል እዩ ማለት እዩ ሕጂ እስኻ ክትገብሮ ዘለካ ኣየናይ ዓይነት ኣልጎሪዝም ወይ ኣየናይ ዓይነት ሞዴል ተጠቂምካ እቲ ዝበለፀ ምስ ሰባት ቀልጢፉ ክመላለስ ዝኽእል artificial intelligence ዘድሊ ማለት እዩ ከምቲ ዘይኮይኑ እቲ artificial intelligence ኣብ ኮምፒተር ኢቲኻ ድሕር እቲ ሰብን እታ ኮምፒተርን በበይኑ ዓይነት ቀልጣፈ ድሕር ክኸዱ ኣለዉ ኮይኖም እዚ ኣብቲ ናትና ህይወትና ኣብቲ ማሕበራዊ ህይወትና ሓጋዚ ክኾን ኣይክእልን ማለት እዩ ተወሳኺ ናይቲ 103 ኣብፂሕና ዘለና ናይ ድምፂ ሰዓታት እንታይ ነገርና ዝተፈለየ ሓድሽ ኣልጎሪዝም ተጠቂምና እቲ ናይ ምብሃል ምስታ ኮምፒተር ናይ ሪኮግናይዝ ናይቲ ናይ ምስማዕን ናይ መፅሓፍን ልክዕ ኔግሊጅብል ዝኾነ ብሓደ ክርአ ዘይክእል ናይ ሰከንድታት ፍልሊ ምስቲ ሰብ ብሓንሳብ እታ ኮምፒተር ኢንተርኣክት ከም ትኸውን ኮይናላ ማለት እዩ እዚ እንታይ ክገብር ይከኣል ነቲ ሰብ ነቲ ዝጥቀመሉ ዘሎ ሕብረተሰብ
ልክ ከም ሓደ ጸሓፊ ከገልግሎ ይኽእል ማለት እዩ። ሰላም ሚኒስትሪ ዜና እንቋዕ ብድሓን መጻኹም ነዚ መስል ማለት እዩ። ኣብዚ ኻንቲ ያለና ኦፍላይን ሪኮግኒሽን ኣለና ማለት እዩ። ካብዚ ዝኾነ ኣውዲዮ ሂብና ናብ ቴክስት ክትልውጠና ንኽእል ማለት እዩ። ዝኾነ ዓይነት ሳይዝ ናይ ኣውዲዮ ክኸውን ንኽእል ማለት እዩ። ንኣብነት ኣብዚ ክንፍትና ንኽእል መስርሕ ድህንነት ብዙሕ ወጻኢታት ዘስዕመታን ከይከውን ምርጋጽ ዳይሬክት ንሱና ተዛረበ ከሎ ቴክስት ማለት ኣብዚ ታሕቲ መጻለ ማለት እዩ። ኣብዚ ኤግዛምፕል ድማ ኣብ ግራቶም ባልዓት ምስ መጽዎም እዚ ካብ ዝተፈላለዩ ቦታ ዝመጽእ ኣውዲዮ ማለት እዩ። ናብዚ ትራንዚት ንገብሮ ከለና ዳርጋ ክሳብ 100% ኣኩሬት መጽሎ ማለት እዩ። እዚ ካልእ እንታይ ዝብል ኦፕሽን ኣለና ኣብዚ ኣብ ድምፂ ዘለዎ ድማ ጽሩይ ድምፂ ዘይብሉ ቦታ ክትመልእ ድሕር ደሊኻ ሪፋይን ኣውዲዮ ዝብል ኦፕሽን ኣለና ማለት እዩ። ኣብዚ ሕጂ ኣነ ክመልእ እኽእል እየ 1 2 3 4 ኣምሾ ሪፋይን ክገብሮ እኽእል እየ። ሪፋይን ገይረ ምስ ወዳእኹ ከዓኒ ኣብዚ ኮንቨርት ስፒች ገራ 1 2 3 4 እዞም መንእሰያት ነዛ ሶፍትዌር ኣብ ምስራሕን ቃላት ትግርኛ ኣብ ምልምማዳን ግዜ ከም ዝወሰዱ ይዕልሉ። ላህጃ ትግርኛ ካብ ቦታ ናብ ቦታ እውን ስለ ዝፈላለ ፕሮግራማ ምግባራ ብዝተኻለ መጠን ንኩሉ ዘሳትፍ ስራሕ ክሰርሑ እዮም ፈቲኖም። ኣብ ምእካብ ሓበሬታን ኣደማምፃ ቃላትን ድማ ኣብ ኮሌጅ ማይ ነፍሒ ካብ ኩሉ ኩርናዓት ሃገር ዝመፁ ተምሃሮ ብምድህሳስ ኣብ ምእካብ ድምፂ ከምኡውን ላህጃ ቃላት ክጥቀሙሉ እዮም ፈቲኖም። ክንምንታይ ሓበሬታ ወይ ድማ ክንምንታይ ዳታ ናይ ድምፂ ትእክብ ማለት እዩ። ሕጂ ዳታ ናይ ድምፂ ክትእክብ ተኮይንካ ካብ ዝተፈላለዩ ዓይነት ሰባት ክትእክቦ ኣለካ ማለት እዩ። ካብ ዝተፈላለዩ ዓይነት ሰባት ክንብል ከለና ሓደ ብናይ ፆታ ፍልሊ፣ ካልኣይካ ብናይ ዕድመ ፍልሊ፣ ሳልሳይካ ብናይ ቦታ ፍልሊ ክትእክቦ ኣለካ ማለት እዩ። ሕጂ ከም ዝበልና ዓንቶይ ናይ ላህጃ ፍልሊ ኣሎ፣ ናይ ድምፂ ናይ ቀጢን ሰብ ናይ ቀጢን ድምፁ ሰብ ናይ ረጊድ ድምፁ ሰብ ይፈላለዩ፣ ካብ ወዳት ናብ ኣዋልድ ካብ ንኣሽቱ ናብ ዓበይቲ እውን ይፈላለዩ ድምፂ ማለት እዩ። ስለዚ ነዚ ኩሉ ዓይነት ዳታ ክንእክብ ከባቢ 150 ሰዓታት ዝኸውን ዳታ ካብ 250 ዝተፈላለዩ ዓይነት ሰባት ማለት እዩ ብክልቲኡ ፆታን ዕድመ ክሊ ዕድመኻ ካብ 15 ክሳብ 35 ዝርከቡ ሰባት ኣኪብና ማለት እዩ። ኩሉስ ዳርጋ ባዕልና ኢና ጌርና ማለት እዩ። እቲ ኣብ ኩሉ ኢኻ ተኣቱ ማለት እዩ ብዛዕባ ትግርኛ ክትፈልጥ ኣለካ መጀመርታ። ምክንያቱ እቲ ስራሕካ መወዳእቱ ንትግርኛ ስለ ዝኾነ ብዛዕባ ትግርኛ ክትፈልጥ ኣለካ፣ ብዛዕባ ድምፂ ክትፈልጥ ኣለካ፣ ሜስካ ብዛዕባ ፕሮግራም ክትፈልጥ ኣለካ ማለት እዩ። እጂ ነዚ ኩሉ ጌርና ማለት እዩ ክንእክቦ እቲ ዝበዝሐ እቲ ዳታ ካብ 15 ሬንጅ ክሳብ 35 ደሎ እንዲ እና ድማ ከም ተምሃሮ ኣብቲ ናይ ማይ ነፍሒ ተኣኪብካ ናይ ምንባር ዘሎ ባህሊ ንዑይና ቀንዲ ክንከስበሉ ፈቲና ማለት እዩ። ኣብ ማይ ነፍሒ ዳኣምሰለን ናይ ከባቢያዊ ወይ ድማ ካብ ኩሉ ኤርትራ መፂ ዝቕመጥ ሰብ ስለ ዘሎ እቲ ላህጃ ካብ ብዝና ብዝሕ ይፈላለ ክኸውን እምበር እቲ ላህጃ ብመጠኑ ክንረኽቦ ክኢልና ኢና ማለት እዩ። እቲ ዝበዝሐ ሕጂ ኣብቲ ተኣኪቡ ዘሎ ኣብ ማይ ነፍሒ ዘሎ ተምሃራይ ካብኡ ብምውሳድ ወሲድና እዮ ማለት እዩ። እቲ ቃላት ካብ ጋዜጣታት እናወሰና ካብ ጋዜጣታት ካብ መፅሄታት ምክንያቱ ኣብ ጋዜጣታትን መፅሄታትን እንደለዉ እቶም ቃላት ብክኢላታት ስለ ደፀሓፉ እሱ እሩምን ፅፉፍን ትግርኛ ኢልና ስለ ደሓሰብና ንዑ ወሲድና እንታይ ጌርና ኣብቶም ኣብ ማይ ነፍሒ ዘለዉ ተምሃሮ ካብ ዝተፈላለዩ ከባቢታት ድመፁ ኣብኦም ኢና ንሓደ ሰብ 250 ቃላት ሰንተንስ እናተዛረበ ሙሉእ ሓሳባት እናተዛረበ ከም ዝመልእ ጌርናዮ ማለት እዩ። ብተወሳኺ ዓርቢ ቀዳም ሰንበት ገዛና ክንከይድ ከለና ንሕና ካብ ዝተፈላለዩ ከባቢታት ስለ ድመፀና ዝበዛሕና ካብ ኣስመራ ካልእኻ ካብ እምባደሮ ካብ መንደፈራ ስለ ዝነበረና እንታይ ጌርና ንሶም ካብቲ ከባቢኦም እውን መሊኦም መፅኦም ማለት እዩ። ብሓፈሻ ግን እቲ ድምፂ ካብ ከበሳታትን እቲ ማሕበራዊ ህይወት ኣብ ማይ ነፍሒ ዘሎ ድማ ንዑይና ቀንዲ ከሲብናሉ ነቲ እኩብ ዘሎ ሰብ ከሲብናሉ ማለት እዩ። ነዚ ድማ ክንደይ ፕላን ወሲድና ድሕሪልና ናይ ሓደ 6 ወርሒ ድኸውን ናይ ዳታ ምእካብ ስራሕቲ ኣካይድና ማለት እዩ። እዚ ግን ኣብ ኣርቲፊሻል ኢንተሊጀንስ እንታይ ኣርቲፊሻል ኢንተሊጀንስ እቲ ቀንዲ ረብሕኡ ንሓደ ተምሃራይ ብኸመይ ኢኻ ተንፍቆ ድሕሪልና ብዙሕ ምምሃር እዩ ማለት እዩ። ንኮምፒተር ከዓ ብብዙሕ ክትረዳእ ስለ ዘለካ እንታይ ነገርካ ኢኻ ትኸይድ ዳታ እናወሰኽካ ናምሃርካያ ኢኻ ትኸይድ ማለት እዩ። እቲ ፕሮሰስ እናቐፀለ እቲ ዳታ ከዓ ብጎኑ ጎኑ ናምሃርካ እናወሰኽካ ኢኻ ትኸይድ ማለት እዩ። እቲ ፕላን ዝነበረ ግን ናይ 6 ወርሒ
جنابنت كاب غازيتا خننبب كلنا ጸወታ ቼዝ መበቆሉ ህንዲ ምዃኑ እዩ ቅድሚ 1500 ዓመታት ብተኸተልቲ ሃይማኖት إذا أب محبراو نطفታት ወዲ ሰብ ዘይነዓቕ አበርክቶ ክህልዋ ዝኽእል ብዝተጻፈፈ ኣገባብ ንመጀመርታ ግዜ ተዳልያ ዘላ ብቋንቋ ትግርኛ ካብ ድምጺ ናብ ጽሕፈት እትቕይር ሶፍትዌር ገለ ካብ ጥቕምታታ ንምጥቃስ ናይ ዓይኒ ስንክልና ወይ ሽግር ዘለዎም ሰባት ወይ ተምሃሮ ብመንገዲ ድምጺ ኣቢሎም ንዘሎ ምዕባለ ኣብ ጥቕሚ ንምውዓል ብኡቢልካ ድማ ማሕበራዊ ህይወት ናይዞም ሰባት ምቅላል ቋንቋ ትግርኛ ንመላእ ዓለም ምልላይ ከምኡውን ንዘሎ ሽግር ኣብ ትርጓመ ዝተፈላለዩ ቃላት ናብ ትግርኛ ወይ ድማ ካብ ትግርኛ ናብ ዝተፈላለዩ ቋንቋታት ምቅላልን ብመልክዕ ድምጺ ወይ ድማ ዲጂታል አውዲዮስ ተቐሚጦም ዘለዉ ሰነዳት ትግርኛ ናብ መልክዕ ጽሕፈት ወይ ድማ ዲጂታል ቴክስት ጌርካ ሰነድ መሓዝን ካልእን ብዝቐለለ መንገዲ ንምትግባሩ ተኽእለና እዞም መንእሰያት ኣብ ምቕራብ እዛ ስራሕ ኣብ ምእካብ ሓበሬታን ቃላትን ምስ ዝነበሮም ናይ ትምህርቲ ግዜ ኣብ ግምት ብምእታው ኣጸጋሚ ምንባሩ ይዕልሉ ተወሳኺ ኣብ ምድላው እዛ ሶፍትዌር ናይ መስመር ኢንተርነትን ምስኡ ዝተኣሳሰር ነገራት እውን ስርሖም ከምቲ ዝደልይዎ ብፍጹምነት ንኸይዓዩ ካልእ መሰናኸል ምንባሩ ይዛረቡ እንተኾነ ዝነበሮም ጸገማት ኣብ ግምት ብምእታው ብዝተኻለ መጠን ጽፉፍ ስራሕ ከቕርቡ ከም ዝፈተኑን ዝዓግብሉ ስራሕ ምዃኑን ድማ ይዛረቡ ኣብ መወዳእታ ነዛ ምስ ህዝቢ ንምልላያ ኣብ ዝካየድ ዘሎ ሃገራዊ ንግደት ፌስቲቫል ኤርትራ 2023 ሒዞማ ቀሪቦም ዘለዉ ስራሕ ኣብ ቀጻሊ ብዝያዳ ኣማዕቢሎም ጉሉእ ስራሕ ከቕርቡ ምዃኖም ብምግላጽ እዛ ስራሕ ክውንቲ ንምግባር ንዝተሓባበሮም ኣካላት ድማ ብምስጋንዮም ዕላሎም ዛዚሞም ኣብቲ ናይ መወዳእታ ስራሕ በፂሓ ምላይ ንኽእል ኢና ኣብ ኣታባዓይ በፂሓ ኢና ንብል ማለት እዩ እዚ ነቲ ሕብረተሰብ በታ ዘላቶም ክትሕግዝ ትኽእል ነዚ ዳታ ብምውሳኽ ክነዕብዮ መሊሳ ናብ ፐርፌክሽን ናብ ሙሉእነት ገጻ ከም ትመጽእ ክንገብራ ክንሰርሕ ኢና ማለት እዩ ቀንዲ ግን እዚ ዓይነት ስራሕ ምስ ካልእ ዓይነት ስራሕ ሓዊስካ ክትሰርሓሉ ከለኻ መሊሱ ንኻልእ ዓይነት ካብቲ ማሕበረተሰብና ኸለ ንኻልእ ዓይነት ክሕግዝ ይኽእል እዩ ማለት ካብ ስፒች ናብ ቴክስት ጥራይ እናደው ክንብል ደይኮና ናብ ሳይታይትል ትግርኛ ዘሎ ንኣብነት ካብ እንግሊሽ ናብ ትግርኛ ዝቕይር ስፒች ደርስ ሰሪሕና ንዑን ማናሳታይትል ንምቕያር መዚ ናሓዋወስና ክንጥቀመሉ ኢና ማለት እዩ እቲ ቀንዲ ኣብ ሕብረተሰብና ዘሎ ሽግራት ብፍላይ ድማ ምስ ድምፂ ድተሓሓዝ ብከምዚ ዓይነት ምውሃዳት ምስ ካልእ ስራሕትና ገርና ክንፈትሖ መደብ ኣለና ማለት እዩ ብዛዕበየ ግን ክዛረብ ዝኽእል ማሽን ናይ ምስራሕ መደብ ኣለና ማለት እዩ ክዛረብ ዝኽእል ማሽን ቻትቦት ትበሃል ማለት እዩ እሱ እንታይ ክገብር ይኽእል ስፒች ናብ ቴክስት ስለ ዘለዎ ክፅሕፍ ይኽእል እዩ ተወሳኺ እውን ከም ሴክሬታሪ ኮይኑን ከገልግል ይኽእል እዩ ማለት እዩ ነቲ ኣብ ሞባይሉ ሒዙ ዳይሬክሽን ናይ ምሕባር ድዩ ቱር ጋይደርስ ኮይኑ ንኣብነት እቲ ቱር ጋይደር ኮይኑ ክሕግዝ ይኽእል እዩ ኣብ ባፅዕ ከም ዘሎ ሆቴላት ኣብ ከም ዘሎ ናበለና ሓበረ ቱር ጋይደር ክገብር ይኽእል እዩ ማለት እዩ ቻትቦት ምስ ሰባት ከዓ ብድምፂ ሰሚዑ ብድምፂ ክዛረብ ስለ ዝኽእል ዓበይቲ ይኹኑ ፎርኤነርስ ይኹኑ ዝኾነ ዓይነት ትግርኛ ክዛረብ ዝኽእል ምስኡ ኮርፖሬት ነገረ ነተሓባበረ ነቲ ህይወቱ ናይ መዓልታዊ ህይወት ከፋኹስ ዝኽእል ስራሕ ክንሰርሕ ካብዚ ዘለና ዝዓበየ ዓይነት ስራሕ ክንሰርሕ መደብ ኣለና ማለት እዩ ከም ካልእ ድማ እንታ ክብል ድማኒ እቲ ኤአይ ብሓፈሻ ኣኩሬሲ ወይ ድማ ልክዕነት ናይ ኤአይ ክወስድ ድሕር ኮይኑ ቤዚካሊ ኣብ ዳታ ጥራይ ማለት እዩ ሕጂ ክሳብ ሕጂ تا لك وين ما تا إكزاكت زخونت ألغوريزم سريحنا لنا نبل ماتين إحنا منيات بزهيزني زلنا داتا كم ز أكريس ده ريوات ناسني لعلز داتا تهمني أسني كارن تبيو لك أنا توين ما أكريس لنا ماتي هجي أبتي ناي فيتشر وين ما ناي مزاي مدبات نانتهالو داتا مالتي فلاي داتا ناي تجرينيا أبزعدنا ألو حجي ريكرز هون ماتي أو ماتي زملكاتهم أكلات دهر تداتا شيرك جوبرنا دهر كيلو مالتي نزا سرح سنين أبكال قنا معبلان خلينا مالتي